حلال زبي حلنجاي مبزحتو غزي تاريخ ثورة إرترا كترخ أبتنك دلو غزي أو يخازي وداء تاريخ جغننتن قراصنتن تركب مو نينا يالعلكا نينا كتقدف زوانا ونقاب لقياتات كوين ترخبو ثورة إرترا 360 ديجري زقلصون نقيا سوء بتكبار زمسكرون نجر انتنيرو نتي أبو تهدراو ممرح خوينات عالمنا زلو حق مالت أبلع لسألاي خامت كعتق تقبر انتقونكا أبلع ليوز اللكات أبللتا بزحت أقاسب حادا نسلستك خونا اللوو زبل حق خويناتيو نزي حق خوينات زي نوان صار تورجيمو حادا عسرت موخا حدا ربع عقم ميزان صوارن تتكوستن بزعات قصراويت ناب اتقاتو خوينات بزدن صبقعات مكيتكا ابزح صره مقان غزي نصلاي خاصيوم كتبلو اب ثورة إرترا رايز ترايه مستنكريو ابز قندن بزح ادهبون زي وهاو نجر انتهاليو اتي كم مورال نح توفاينتن نخوينات قربونتن كال انزا تقلل لسلوس حيليو مريحنا تزواو كمبار دما نزا حيل زي بزقبا اب تقمي بموعل زلوو زي بلو زمس ايمصا وراري ابارع ثورة حراري بزبل نحز تعطقو وفيات تقالستي بممل ماليو نتي حادن عسر تزبل امر ابتغبر زوعلو دمر نايزين بار لثورة إرترا مس عرموشش حيل قتيمو انصبارق عاوت كمزقب زخالو زخبركم سمعتنا ابزيناتاتنا تكتاتلو كم زلخم ورح مقابيت اب تاريخ ثورة إرترا ازيوم عبيت استراتيجيوين سرحيتات هزباو جنبار كم مدمساس نايتين عسرت عمت مملأتا اب كبابنا غفان دفعت مبرق او ساحلن عريدو من كما يزبل زنبرو او ازن حمد دبه نايتي عند حقوق الاي ابيوتاو سراوي درق زخونه نادو ازن زبسرت ورحيا ازوم عبيت عوتات اب نصبللو غزي كرسع زي بلو نجر انتلو نزع عوتات زي كون مخان رزين واقع قيحت دك هزبي محتاتو يو نلو من بار جنبار نقفا انكل لعل سمو خيتل على زي سجر كاب ممسرات جنبار نقفا تحيزو نعسرت عمتات مملأتا كابو خيتفلي زتقالسن زقالسن مزقب مجزاتي كاب مبرق او سحل كساب مسحليت حنسان نحورون ابز تعطولو دما مزقب هيوتو مسؤون كعصو زحاريو بقويتا جنبار نقفا زفلت جغناسو تغادالاي علي ابراهيم زانتو ناي مودأتا وعلتاتون مصحف زغر حمد دبنادو كالوت صحفات توكيسنا زدالنا يتحستو ناباخم زبلو عدالاون اغرابن زمدب حال حسن حاليه سناي مكلتال أبو وزيمة نايتا تاريخاويت علتيو عسرت حموش مقابيت شحنت شعت ميتن سمانين شمونتن دحر فرق معلتي أوروس كبر أبزر كبوم أبالات ملكت كفل سراويت سوسان حدن مس ملكت اندا سمانين حدن أبكو عصو أجرس أنيحوم إنا تملسو أولوس أتصبيغو زفولت أودم سسلة تدهيو قدسو مليسو كسخدو أغنع أعينتو نابت بروه تقليم زحبرو نويح حقوق بوت زبالة مال أخو زيد فرقن كأمقلو الحلافي يتأمتا إيتا كم يوعلكم سيعركم ده حاتته على بريم في الشخيلو أي سعرنا بارج وزينا
كلا كتسعروا نيركم سلامتا زي نقولكمني مساهم ورد نيرندي ጳውሎስ ተገረመ ንኹሉ ማእስ ይዘረኻኽበሉ ኣብ ኣኼባ ኣዘዝቲ ክፍላተ ሰራዊት ውዒሉ መሊሱ ኸ ሕጂ እናበለ ናብቶም ምስኡ ዝወዓሉ ብፀቱ ተሰንበረ ኣብቲ እዋንቲ ብዘይካ ነቶም ዝምልከቶም ላዕለዎት ኣዘዝቲ ግዚኡ ስለ ዘይኣኸለ ንኻልኦት ተጋደልቲ ዘይተገልጸሎም ሓደ ዓብ ምስጢር ነበረ እቲ ብቕንያቱ ጸላኢ ንምድንጋር ክሰላሰል ዝቐነየ በብዓይነቱ ንጥፈታትን ማእቶታዊ ስራሓትን ስፖርትን ብዝበዝሑ ተጋደልቲ ኪንዮ ዓርድታት ካብ ምድልዳልን ብስፖርትን ባህልን እናተዛነኻ ተዛማድ ዕረፍቲ ምስትምቓርን ካብኡ ዝሓልፍ ግምት ኣይተዋህቦን ግን ንጽባሒቱስ በቲ ቅድሚ ቁሩብ ኣዋርሕ ማለት ኣብ ታሕሳስ 1987 ኣብ ግንባር ናቕፋ ዝተኻየደ መጥቃዕቲ ህዝባዊ ግንባር ሰራዊት ደርግ ካብቲ ንልዕሊ 10 ዓመታት ኣደልዲሩ ሒዝዎ ዝነበረ ዕርድታቱ ተጸራሪጉ ቁሩብ ተደፊኡ ስለ ዝነበረ ገዛእቲ ዕርድታት ጸላኢ ዝነበራ ኮሚታንጋን ይተሓልበብን ናብ መናሃርያ ተጋደልቲ ተቐይረን ነበራ እቲ ዝኸበደ ምስጢር እውን እንተኾነ ዕምሩ ውሱን እዩ ግዚኡ ምስ ኣኸለ ናብ ኩሉ ዝፈልጦ ቁም ነገር እዩ ዝቕየር ትሕዝቶ ናይቲ ሽዑ ተዓቂቡ ዝነበረ ምስጢር ዓሊ ብርሂም ሰዓቱ ምስ ኣኸለ ኣብ ትሕቲኡ ንዝነበሩ ሓለፍቲ ብኸምዚ ዝስዕብ ቃላት ከም ዝገለጸሎም ኣለመሰገድ ተስፋይ ኣብ ክልተ ቅነ ኣብ ድፍዓት ኣስፊርዎ ኣሎ 17 መጋቢት ኣብዚ ግንባር ብወገንና መጥቃዕቲ ክጅመር እዩ ዕላምኡ ኣብዚ ግንባር እዚ ዘሎ ሓይሊ ጸላኢ ብምሉኡ ደምሲስካ ዘሎ ኣጽዋር ኣብ ቁፅጽር ኣቲኻ ኣፍ ዓበት መሓዝዩ እቲ መጥቃዕቲ ሰዓት 5 ፈረቓን ናይ ንግሆ ብኹሉ ሸነኻት እቲ ግንባር ክጅመር እዩ ከምቲ ተሓንፂፁ ዘሎ እንተኸይዱ እቲ ኹይናት ዕለት 18 ንግሆ ክውዳእ እዩ ምናልባት ብገለ ምኽንያት ኣብዚ ዝተባህለ ዕለት እንተዘይተወዲዩ ብ24 ሰዓታት ክናዋሕ ይኽእል ዕለት 19 ንግሆ እዚ መደብ እዚ በዚ ተሓንፂፅዎ ዘሎ እንተዘይተወዲኡ ግና ንዓና ጸገም ስለ ዝኸውን ነቲ መጥቃዕቲ ኣቋሪፅና ካልእ ክንሓስብ ክንግደድ ኢና እቲ ብመንገዲ መሪሕነትን ላዕለዎት ኣዘዝትን ህዝባዊ ግንባር ዝተዘርግሐ ሓበሬታ በብዝምልከቶም ኣካላት ናብ ነብሲ ወከፍ ተጋዳላይ በጽሐ ብኡ ንብኡ ተበገስ ኮነ ሜጀር ጳውሎስ ክብረኣብ ነቲ ዝነበረ ሃዋህው ብምዝካር ተበገስ ክበሃል እንከሎ ንብረትናን ዓጥቀናን ድልው ነይሩ ካብ ናቕፋ ተበጊስና 16 መጋቢት ምሸት ጎቦ ይተሓልበብ ደይብና ኩሉ ኣሃዱታት እውን ከካቦቱ ተበጊሱ ኣብ ትሕቲ ዝተዋህቦ ሽታታት ኣዝጊቦ ሓደረ እቲ ጉዕዞ ወጥሪ ነበሮን ኩሉ ተዛኒዩ ናብ ዕላማታቱ ዝግስግስ ነይሩ እናበለኒ ዕላሉ ኣሞንጌ ዓሊ ብርሂምከ በልክዎ ዓሊ ደኣ ርጉእን ህዱእን እንዲ ብቐደሙ በለሞ ምስቲ ናብቲ ካብ ክሳዱ ክሹፍ ዘይፈሊ ርእሱ ስቕስቕ ዝበለ ነዊሕ ጸሊም ኣቦ ፍሽኽታ ኣዛዝዩ ግዲ ተራእይዎ ዝንበለ ካብቲ ዝወሓጦ ዝንታ ክሳዕ ዝምለስ ከዓ ብሓሳብ ናብ መጽሓፍ ኣለመሰገድ ተመሊሰ ገለ ካብ ዝርርብ ዓልን ኣለመሰገድን ዘካርኩ ሰላምታ ምስ ተለዋወጥና ዓሊ እንታይ ዳምፂካ ኢሉ ፍሽኽ እናበለ ምሳኹም እንዴት ተመዲበ ብዚ መጥቃዕቲ መሊሰሉ እንታይ ምሳናታ ስቕልካ ድዩ ደስ ኣይበሎን ምሳኹም ክቐኒ ኣብቲ መጽሔትና እባ ገለ ክንጽሕፍ ከላግደፈና ኣይከውንን እዩ ኣነ ኸሚሳት ኣይቅበሎን እየ ክትጽሕፍ እንተደሊኻ ኣብዚ ኾንካ ክትከታተል ቀኒ ድሕሪቱ ኹነታት ከዓ ሓታቲትካ ሓበሬታኻ ትእክብ ካልእ እኳ ኣይኮነን ተኻቲዑና ዓሊ መበገሲና ኣይተሓልበብ እዩ ጸላኢ ቦታ መእዘዚና ምዃኑ ምጥርጣሩ ስለ ዘይተርፎ ኣሎ ዝበሃል ብረት ከቕንዓላ እዩ ነፈርትን ገለን ክድብድብኣ ኢና ንጽበ ዓይንና እናረኣና ኣብ ከምኡ ዝበለ ቦታ ሰብ ኣይነእቱን ኢና ንመጽሔት ኢልካ ብሓደጋ ምእታው ዓሊ ባህ ከይበሎ ተቐቢሉኒ እቲ ውግእ ተጀሚሩ ክሳብ ዝውዳእ ስክፍትኡ ብብዙሕ መንገዲ ኣይረኣየኒ ብድሕነተይ እውን ተሻቒሉ እዚ ዝርርብ እዚ ንሓላይ ባህሪ ዓሊ ብርሂም ዝምስክር መስለኒ ጳውሎስ ካብ ሓሳበይ ኣበራቢሩ ዕላል ቀጸለ ብኣኽናፍ ዋሕዚ ዛንትኡ ኸዓ ናብ ጎቦ ይተሓልበብ ደየብና ጎቦ
يتحلبب جزء بوتايو أبزبان خونكا نشانخ مبراق مس تتمت شلو زبالت أدفي خوينو نقول أقول نارو يرئي بشانخ معرب كا روبا حداي اللو كاب روبا حداي نابتو قبو التديب حنت قطعن من قد ترايا زلا مورديون نسات رايا اتز ترفه أخاو حنات أدفنيو تقارلاي علن ستافاتون اوبريتراتون نابز تتقسم أزاز بوتان محكواريوم عساش دشمك قابي دحر قطري تبقيسوم بمكاين كسابتناك أدم دفعات جنبار نقفا دحر مقعز كا كاب مكاين وريدوم بإقروم نفيدل باتت أجيعوم ترقيا نابرو بحرا يوردو يتحلبب أبتي أقداسي نايمو ودأتاش حنت شعاتة 279 تسأر متكعت الجنبار نقفا حيالو استخيدو لبوتايو شعو يتحلبب نمكوزار بروبا حداي متيخاز تخيده فتنا مسلات مسابيه سو إسياس تولد برهان ود فلانسا زمرحة أهدو بدحريت بقولاقول نارو تطويا بمئتاويا نزي استراتيجيكاو بوتا كتقوات رز خالد علي أبلع لزي تاريخاو قوبو خوينيو سرحت مدمساس الزنادو نممرح قعزو قطلة علي بتنوح محاورو نتو قعزو ستي يبلو نبرا على زركبون تقاللتي نأجر من قدوم بزح زانتاتنا يتخبابي أن العلو كي تفلتهم روبا وريدهم ناب أجري يتحلبب تتقعو اتكبابي بتقالاي على غليغو نبرا كالاشنات برينات أربجتات كالأصوارن كم أون دستي جريكانات باريلاتاتن سانتاتاتن قداماي رديت وزته زحازو تقاللتي نيون جو كبلو يرأيو ابتكبابي زنبرت برجيد مستعكبت الزنادو نمفراس دمساس سقوم تكوسد مخانو بأزاز برجيت تخلق فلاي مانجوس مجلس توهبا شعو روبان سنجرون بتاقعيتن إللتان تنقنقا مدب تقليتو نايت انقاق فتنتن لبواتا تواهبو زخر سماعتاتن عاوتنا حفاشن مستفد سما برجيتنا نحد حدات حواقفا 9 عامات جبنا اللوح الفاي فارس علي بيهيم عند ما في الخير أزاز كفل سراويت سوسان حدن على إبراهيم ستافاتو أسنيو أماسيو نتاقط أن أنكو مديبيت من قد يتحلب بحيزهم أبزبان نايت كرع أنبا وطو ملؤ ليتي نتاناي 0 ساعات كنت صبح ريرنا ركب زبها لاي نبرن سأتا الصفونو ليتي نيرو يبل باولوس أبتنويح نايت سأتا ليتي على إبراهيم بزعبا جنبار نقفا انتهي زخرتات كوني قجولو نيرو يخون زبل حتو أبا مري مسأني ملسنا يزحتو زي كاب علال كورنيل قايم تسفى ميكائيل يرقبيو قايم حاد خرنايك أربا مقادل تعال إبراهيم نيرو جنبار نقفا أبشحن 979 كمسرة كله على إبراهيم أزاز برقير 50 حدن قايم كأ نايت جنبار حلاف السلية بمخان كسام مدمساس الزنالو بحبار صرحو بسقط يوم مسبس علي جنبار نقفا كاب تقوم كساب شحن 988 مدمساس الزنالو استفلالنا له اوان تنيرو أزيو حسيريو شمون عمت ملو بحد استنفيسنا بحد حسيبنا بحد تزاريبنا كبل خقل يبل كورنيل قايم على إبراهيم أبرئس أزاز برقير 50 حدن أبال مريحنت نايت الجنبارون سلازنا برا أنا دما أبسلياو مصنعتي سلازنتف معلتاو ركب نيرنا مسلن مقسقاسن على إبراهيم كنيو بلينا عين تقايم هيوت لبيسو انتذكرتاتو يبربرو خمزنا جميته أعزاني مسملا هو ساتي أختيله نعلالو بهرفان تصبخو مسعالي بحادة تنفيسنا بحادة حسيبنا بحادة تزاريبنا سلز بلني تقرالي علي أبقد ما يكوينو زانتا جنبارنا فاز ترخزولو كوينو كساب زسمعني بتمسطو تغطاتي ليو بمنقد ترخا تقرالي قايم دما وعلتات تقرالي على إبراهيم أب جنبارنا فالهسي سيوم قايم كوينات مدرخات علو مدرخات مكلخال جالانتن متكعتن نعال إبراهيم أبزوم 3 مدرخات سوخ عيزريو أب 3 يوم مدرخات بحبار 3 واسعنا خاء بب مدرخو خدل سوخي بلما
نتي قداماي ناي مكلخال مدرخ كترخ جمره ناي مكلخال مدرخ صلاقي زتقعلو وغن زكلاخللو ازيوس انكورن فتانن اواني زنبره صلاقي نتا حنت كاب تغادلت كمنزعا زي كالنا افان محاز بقصالي برتوع فتنات زكايدلو ابز نبره اوانيو نقفا بpolitikaውን ወተሃደራውን ፕሮፓጋንዳውን መዳይ አገዳስነታ እና ዓበየ ስለዝኸደ ኣብ ናቕፋ ዝዕወት ዝህልዎ ጸብለልታ ብቐሊሉ ዝግመት ኣይነበረን ስለዚ ጸላኢ ናቕፋ ተቆጻጺሩ ቃልሲ ህዝቢ ኤርትራ ሓንሳብና ሓዋሩን ከም ዘብቅዐ ብወግዒ ክእውጅ ነይሩ ዕላሙ በንጻሩ ሰውራ ኤርትራ ከም ዘይሰዓር እኳ ደኣ ንጸላኢ ስዒሩ ናጽነት ህዝቢ ኤርትራ ከረጋግጽ ምዃኑ ንምርኣይ ተሪርን ጽንኩርን ምክልኻል ክግበር ነይርዎ እዚ ካብ 1979 ክሳብ 1984 ዝነበረ ጽንኩር እዋን ድማዩ ከም ናይ ምክልኻል መድረኽ ዝውሰድ ዓሊ ብርሂም ኣብዚ ዝተጠቕሰ ተርኡ እንታይ ነይሩ እንተዳኢልካ እቲ ግዜቲ ፍጹም ዕረፍቲ ዘይነበሮ ጽንኩር እዋን እዩ ይዝከረና ኣነን ዓሊ ብርሂምን ነዊሕ መዓልታት ብዘይድቃስ ንሰርሕ ነርና ኣብቲ ግንባር ኦፕሬሽናል ሩም እንብሎ ብዝተፈላለየ ካርታታት ዝተዘርግሖ ኣተሓሕዛን ዓቕምን ምንቅስቓስን ጸላኢ እንከታተለሉን መዓልታዊ ሓበሬታታት እነስፍረሉን ክፍሊ ነርና ኣብዚ ዕማምዚ ዓሊ ብርሂም ከም መራሕ ብርጌድ 51 ከምኡውን ከም መሪሕነት ግንባር በቲ ዝነበሮ ተመክሮን ክእለትን መሪሕ ግደ እዩ ነይርዎ እቲ ግዜቲ ጸላኢ ናቕፋ ክሕዝቢ ዝተፈላለየ መንገዲ ዝስዕረሉ ዝነበረ ጽንኩር እዋን እዩ ዝነበረ ሓንሳብ ብግንባር ሰይሩ ከኣቱ ይፍትን ካብ ግንባር ወፃእ መጢጡ ብድሕሪት ከኣቱ ይስዕር ኣብ ሸርሻይ ወራር ንኣብነት ክሳብ ብነፈርቲ ኣየር ወለድ ኣውሪዱ ብድሕሪት መጥቃዕቲ ከካይድ ዝሓሰበሉን ቅድመ ፈተነታት ዘካየደሉን ግዜ ነይሩ ኣብዚ ዝተጠቕሰ እዋን ብዓቢኡ መሪሕነት ከምኡውን ተጋዳላይ ድቃስ ኣይነበሮን ክሳብ ባዕሉ ድቃስ ጠልመካ ስቒልካ ንመዓልታት እትሰርሓሉ ግዜ እዩ ነይሩ ሓደ ካብቲ ዝዓበየ ዕማም እቲ ብዘይ ምቁራጽ ዝካየድ ምንቅስቓስን ተግባራትን ጸላኢ ናይ ምክትታል ስራሕ እዩ ጸላኢ ከጥቅዕ እንተኾይኑ ኣብቲ ግንባር ዝረኣዩ ምልክታት ኣለዉ ብመዳፍዕ ደብዳብ እንተገይሩ ንኣብነት ሓደ ምልክት እዩ ስለዚ ሓለዋ ዝወፁ ተጋደልቲ ዝተሰምዐ ተኽሲ ኣበየናይ ከባብን ክንደይን ብደቂቕ መዝጊቦም እዮም ዘመሓላልፉ ኣብቲ ግንባር ዝቖምናየን ኮሚቴታት ድማ ነዚ ሓበሬታታት እዚ እናኣከባ ትንታነታት ኣሰንየን ዕለታዊ ጸብጻበና ቤት ጽሕፈት ግንባር ያቕረባ መዓልታዊ ምንቅስቓስ ጸላኢ ናይ ኣጋሪ ይኹን መካይን በተን ካብ ብርጌታት ስለያ ተዋጽአን ዝቖማ ኮሚቴታት ቀጻሊ ምክትታል ይግበረሉ ነይሩ ዓሊ ብርሂም ነዚ ስራሕ እዚ ብቐረባን ብዝለዓለ ደረጃን ካብ ዝመርሑን ዘዋሃዱን ዝነበሩ መራሕቲ ሓደ እዩ ነቲ ዝእከብ ናይ ስለያ ሓበሬታታት ምርኮስ ብምግባር ምስ ዓሊ መዓልታዊ ካርታ ዘርጊሕና ንምያየጥን ንካታዕን ነርና ካብቲ ክትዕኩም ገለ ትዝክሮ ዶ ኢለ ተወከስክዎ ጸላኢ ነዚ ቦታ እንተሒዝዎ እንታይ ንገብር ከመይ ከይጸልወና ኣብ ውሽጢ ግንባር በየን ክሰብር ይኽእል ካብ ግንባር ወጻእኸ በየን ክመጥጥ ይኽእል ነፈርቲ ወይ ሄሊኮፕተራት ተጠቒሙኸ ኣየር ወለድ ከውርድ ተኽእሎ ኣሎ ዶ ብሓፈሻ ዕርዲ ምክልኻልና ንምሕያል ኣብ እነካይዶ ዝነበርና ዛዕሪ ዓሊ ብርግጽ ዕዙዝን ረዚንን ተራዩ ነይርዎ እዚ ኩሉ ኸኣ ኣብ ርእሲ እቲ ካልእ ዕማም እዩ ምኽንያቱ ናቱ ብርጌድ እናመርሐዩ ኣብ ናይ ግንባር ስራሕ መዓልታዊ ሳተፍ ዝነበረ ንዝያዳ መረዳእታ ደንደን ብርጌድ 51 ዓሪዶምሉ ዝነበሩ ወሳኒ ድፋዕ እዩ ኣብ መድረኽ ምክልኻል ቀዳማይ ዕላማ ጸላኢ እምባ ደንደን ምቁፅጻር እዩ ነይሩ ጸላኢ ንደንደን እንተተቖጻጺርዎ ግንባር ፈሪሱ ማለት እዩ ወላቲ ኣብ ከባቢኡ ዝነበረ ብዓሪ ጎለን ካልእ ድፋዓትን እውን እንደ 51 እዮም ነይሮሞ ኣዛዚ ብርጌድ ከዓ ዓሊ ብርሂም እዩ ጸላኢ ነዚ ወሳኒ ድፋዕ እዚ ከይሰብሮ ክግበር ዘለዎ ምድላዋትን ጥንቃቐታትን ኣልዒልና ኣብ እንዘራረበሉ ዝነበርና እዋን ዓሊ ባዕሉ ብኣካል ናብቲ ድፍዓት እናኸደ ድፍዓትን ኣገደስቲ መታኾሲ ቦታታትን ከመይ ተሰሪሖም ከም ዘለዉ ከይተቖጻጸረ ኣይዕርፍን እዩ ነይሩ እዚ ባህርን ተበግሶን ከኣዩ ንዓሊ ብቑዕ ወታደራዊ መራሕን ለይትን መዓልትን ዝጽዕር ውፉይ ኣዛዝን ዘብሎ ዝኽሪ ዓሊ ምድፍናቕ ግዲ ኣስዒቡሉ ተጋዳላይ ጋይም ንኻልኢታት ድን በለ حرغني روحنا لزبي حنكاي جبنا وناسا جبنا لوح الفاي فارس علي به
ደንደን ኣብ ዝባኑ ልጥልጥ ዝበለ ዓብ እምባዩ ኣብ ልዕሊኡ ኾንካ ንታባታት ግንባር ናቕፋ ቁልቁል ምርኣይ ጥራይ ፍሉይ ስምዒት ይፈጥር ንሱ ዝሓቆፎ ዛንታታት ጽንዓትን መኸተንከ መዓስ ይብርበር ኸውን ከይደንጎየ ካብ መገሻ ሓሳብ ዝተመልሰ ኮሎኔል ጋይም ቅንዕ ኢሉ መግለጺኡ ቀጸለ ካብ 1979 ክሳብ 1984 ዝነበረ መድረኽ ኣብ ግንባር ናቕፋ ካብ ራብዓይ ክሳብ ሻብዓይ ማለት ሰላሕታ ወራር ዝተኻየደሉ እዋን እዩ ነይሩ ኩሎም ዞም ወራራት ነናቶም መልክዕን ባህርን ነይሩዎም መምስ ሓድሽ ስልቶም መጺኦም ኣብ ዝበዳሂ ምርብራባት እዚ ብፍላይ ኣብ ሻድሻይ ወራር ናቕፋ ኣብ ኢድ ጸላኢ ክትወድቕ ዝቐረበትሉ ኩነት ተፈጢሩ ነይሩ ኣብዚ ወሳኒ ናይ ሞትን ህየትን እዋን ዓሊ ብርሂም ዝበለን ቃላት ካብ ተዘክሮ ተጋዳላይ ጋይም ኣይሃሰሳን ነተን ቃላት ድሕሪ ነዊሕ ዓመታት ሕጂ እውን ክደግመን ክእለ ኣብቲ እዋንቲ ጸላኢ ደፊኡ ናቕፋ እንተሒዝዋ እንታይ ንግበር ኣበይ ከነዕረድ ዝብል ናይ እንቲ ሕቶታት እናተላዕለ ካርታ ሒዝካ ምይይጥ ይካየድ ነይሩ ዓሊ ብርሂም ኣብዚ ኽትዕዚ ሓንትን ዘይተወላውልን መርገጽ ነይራቶ ብህይወትካ ናቕፋ ገዲፍካ ካብ ምውፃእ ኣብ ናቕፋ ምስዋ ይሓይሽ እዛ ናይ ዓሊ መርገጺ ምትሓዝ ናቕፋ ክሳርኡን ጽሉኡን ኣብ ቃልሲ ህዝቢ ኤርትራ ክሳብ ክንደይ ከቢድ ምዃኑ እትእምት እያ ነይራ ምስ ኮሎኔል ጋይም ዕላል ቀዳማይ መድረኽ ምክልኻል ምስ ወዳእና ቅድሚ ናብ መድረኽ ጃላነት ምስጋርና ኣብታ ዝነበርናያ ቤት ጽሕፈት ናይ ጃላነት ደቓይቕ ተኸስተ ናይ ሻህ ሰዓታት ስለ ዘመንጎና ሕቶ ይኹን መልሲ ምቅብባል ንግዚኡ ሃድአ ብወገነይ ኣብታ ናይ ቋሕሰም ጊዜ ብሓሳብ ናብታ ዓሊ ብርሂም ዝደየባ ጎቦ ይተሓልበብ ኣላጊሰ ዓልን ብጾቱን እቶም ኣብ ስንጭሮታት ይተሓልበብ ዝነበሩ ሙዑታት ተጋደልትን ገና ኣብ ምጽባይ ናይ 0 ሰዓትን ከለዉ ብሓሳበይ ሰኣልክዎም እቲ ዓሚቝ ጸጥታ መሊሱ ጸጥ ኢሉ ነበረ ብውሽጠይ እቲ ካልኣይ መድረኽ ጃላነትከ ከመይን ብኸመይን ተሰግረ ክብል እናደለኹ ኮሎኔል ጋይም ንቐጽልዶ ብምባል ካብ ፍኖ ሓሳብ ናብ ጭቡጥ ዝኽሪ ትረኻ ግንባር ናቕፋ መለሰኒ